ንስኻ ንዓይ ትሓተኒ መጀመርያ ነሽነሽ፣ ነሽነሽ፣ ፈኩስ ክዳን ሃሩር፣ ፈኩስ ክዳን ሃሩር። መባል፣ መባል። ኳሕኳሕ፣ መን ኢኻ? ኣነ እየ። ንስኻ መን? መኸሰተ። ኣታ ዓለም፣ ኣታ ዓለም፣ ኣታ ዓለም። ነሽነሽ ደኣ ይምስጥቑ። ነሽነሽ ሓቀኛ እንድሕር ኮይኑ ደቂ ኤረይ ሽኮሪናታት። ነሽነሽ ሚኒስትሩ ወረይ። ወረ ንኸውርሲ ትንፋስ ሕፅረቱ ልቡ ድኻሙ በርቲዓ ተጒሉ ከይትኮስ ኢኻ ትፈርሖ። ሳምታይምስ ማለት እዩ። ነሽነሽሲ እንድሕር ሓቀኛ ኮይንካ ደኣኒ ቅድሚ እኳ ተዛሪበ ነይረ። ቆልዓ ተጎዲእዋ ደ ቆልዓ ተጎዲእዋ ፅንዓት ሃብኪ ኢለያ። ምክንያቱ ኣብ ሶሻል ሚድያ ባዕላ ዘርጊሓቶ ስለ ዝነበረት ናይቲ ቆልዓ ማለት እዩ። ናይ 2 ሰሙን ቆልዓ ተጎዲእኒ ሕጂ ግን ሓዘነይ ዓፅየ ኣለኹ ኢላቶ፣ ኢላቶ ባዕላ። እወ ሓዘነይ ዓፅየ ኣለኹ ኢላ። እስኻ ግን ሓላይኣ ነርካ ትትኸውን፣ ንዓ ሓላይኣ ነርካ ትትኸውን ነርካ ሲ ዋይ ደኣ ወፂኻ ደኣ ውይ ወዲ ህለ ስነ ጥበባ ናይ ገዓት ዝገበረቶ እዛ ሰይቲ ራሻ እዚ ናይ ገዓት ዝገበረቶ ኣበይ ቻነል ሸይጣቶ? ንመን ቻነል ሸይጣትሉ? ኣበይ ተዘርጊሑ ኣሎ? ትፈልጥ ዶ? መዓረ ክንደይ ዲፕሊ ኣትየ ኣለኹ። ትፈልጥ ዶ? ዲፕሊ፣ ዲፕሊ ውሽጢ፣ ውሽጢ ኣትየ ዘለኹ። ሕጂ ሞንያ፣ መንያ ስነ ጥበባውያን ሓሳዳት ስለ ዝኾና ነንሕድሕደን ስለ ዝተሓሳሰዳ፣ ስለ ዝተሓሳዳ ሓሲደን ኣኾና። እንታይ ትሕስዳ? ደይ እንዳ ዝማም እያ ትሰርሕ ነይራ። ብጀካ እዛ ኣምዳ ዝማም እኳ ትፍለጥ። ኣምዳ ዝማም ዝሰርሓቶ ገንዘብ ሲ ክንድዚ ህፍቲምዋ ዶ ትብል ኣታ ነሽነሽ ሓሳዊ? ሓቅን ሓሶትን ተዋጃቢርዎ እንዲ እቲ ሓቂ ብውሽጡ እንዳፈለጦ ከሎ ሲ ክሽፍነላ ደዊላ ዝተዛረበለይ ገለ ኢላቶ። በል ሕጂ ክትፈልጡ ደቂ ኤረይ ሽኮሪናታት፣ እዚ ቤቢ ሻወር ዝገብርኦ፣ ቤቢ ሻወር ገለ ኢለን ከብደን ዝከፋፈታ ኣጸቢቐን ገለ ገለ ዝስእልወን ኮነ ኢለን እየን ዝገብርኦ። ኮነ ኢለን ዝገብርኦ ኣሎ ናይ 666 ናይ ሸይጣን ናይ ኤዛቤል ስለ ዝኾነ እቶም ዝስእልወን ጽቡቕ ገይረን ዝስእልዎ እተን ናይተን ዘይፍላጥ ትገብራ እዘን ታሕቲ ማሕቲ ዘይፍለጣ ግደፈን። እተን ስነ ጥበባውያን እተን ዝፍለጣ ግን እዚ ናይ ቤቢ ሻወር ዝገብርኦ ሴሪማኒ፣ ናይ በርስደይ ዝገብርኦ ሴሪማኒ ናብ ቻነላት እየን ዝሸጥኦ። ብ10,000 ኣይንሸጦን ኢና ትብላ ተዛረባ። ኣስማትክን ክረሓቕክን። ንኣብነት ዊንታ መኮንን ናይ ዝገበረቶ ናይ ቤቢ ሻወር ድያ ናይ ገለ ኩሉ ሸይጣቶ እያ። ናበየናይ ቻነል ሸይጣቶ ከዓ ኣምፅእዮ ተልኩም ከዓ ብጭብጢ እዚኣ ከምፅእ ክእል እያ። ትፈልጥ ዶ ህዝቢ ኤርትራ መዓረይ? ነዚ ከትፈልጦ ዶ ህዝበይ? ነዚስ ትፈልጦ ዶኒ? ናይ ቤቢ ሻወር ናይ ዊንታ መኮንን ኣብ ተዘርጊሑ ኣሎ፣ ናይ ኮስቶብ ዝተዘርጊሑ ኣሎ። ሕጂ ንዊንታ መኮንን ከልዕላ ስለ ዝደለኹ ኣይኮንኩን። ከም ኣብነት ከምፃ ብሙሉኣተን ናይ ቤቢ ሻወር ዝገብራ ናብ ቻነላት እየን ዝሸጥኦ። ስለዚ እዚኣ ከዓኒ ሸይጣቶ። መን ኣምፅእዎ? ካበይ ኣምፂእክዮ? ገለ ኢልካ ትሓትት። ህዝቢ ኤርትራ፣ እዚ ናይ ቤቢ ሻወር ናበይ ገፁ እዩ ዝኸይድ ዘሎ? እንታይ እዩ መንገዱ ትብሉ ዘለኹም? ብሙሉኣተን እዘን ቤቢ ሻወር ዝገብራ ናብ ቻነላት እየን ዝሸጥኦ። ስለዚ እዚኣ ሄለንካ ሸይጣቶ እያ። ስለ ዝሸጠቶ እየን ከዓ ልክዕ ኣብቲ ኣነ ተዛረብኩላ መዓልቲ ቅድሚኡ ድዩ ወፂ ነይሩ፣ ሽዑ ግን እቲ ህዝቢ ቆቆራሪፁ ከውፅኦ ጀሚሩ ማለት እዩ። ብሓንሳብ ከምዚ ጌርካ ዝመፅእ ምትኳስ ከዓ የለን። እቲ ህዝቢ ደንጊፅላ ዘሎ፣ ኣነ ሓቂ እየ ዝዛረብ፣ ፅውፅይ ሓቂ እየ ዝዛረብ። እቲ ህዝቢ ደንጊፅላ ዘሎ ቆልዓ ስለ ተጎዳ፣ ቆልዓ ከማን ኣብ ከብዳ ከሎ ከማን ሕሙም ከም ዝነበረ ተነጊረ ነይረ። ስለዚ ውሽጢ ኣትየ ዘለኹ ኣነ፣ ውሽጢ ኩሉ እየ ዝፈልጥ። ወደይ ተጎዲእኒ ምስ በለት፣ ወይ ሰሚዕኩም ዶ ደቂ ኤረይ? ብቐዳማይ ቱር እንዳኸድኩ ከለኹ፣ ኣብቲ ሳሎን ክገዝእ እንዳኸድኩ ከለኹ ነጊረኩም ዶ ኢኹም? ኣንታ ወዳ ተጎዲእዋ ጽንዓት ሃኪ በዚሑ ሸርዳዕዳዕ ኢለ ዶኒ። ስለዚ ንስኻ ዘይትፈልጦ ወረ ስንቁ፣ ዘይተመርመረ ወረ ስንቁ፣ ብዛዕባ ዘይትፈልጦ ምሳይ ከይትመላለስ ነሽነሽ ጠባይ ግበር። ስለዚ ደቂ ኤረይ ሽኮሪናታት እንዳበላዕና እዚ ቤቢ ሻወር ኣይ ባህልናን እዩ። ክትገብራ ከለኽን ተደሊክን ተሰቲርክን ክትገብራ ትኽእላ ኢኽን። ናይ ከምኡ ወልፊ ተለክን ማለት እዩ። ግን ደቂ ኤረይ እቲ ዝበጻሕክዎ ኣነ ንፈልጥ ኢና። እዚ ቤቢ ሻወር ዝገብርኦ ብሙሉኣተን ተን ስነ ጥበባውያን ናይ በርዝደይ ዶ ካበይ እየን ደምፅኦ ዘለዋ? ብፍላይ ኣብ ኢጓንዳ ኮይንካሲ፣ ኣብ ኢጓንዳስ 100 ዶላርስ ደቂ ኤረይ ንፍርቂ መዓልቲ ኣይተፅንሓካን እያ። ንፍርቂ መዓልቲ ሲ ኣይተፅንሓካን እያ። እቶም ኣብ ኢጓንዳ ዘለኹም፣ ሞኒካ ሲ ኣብ ኢጓንዳ ድያ ዘላ? ኣብ ኖርወይ፣ ኣብ ኢጓንዳ ኣለኹ፣ ኣብ ኩሉ ስፍራ ኣለኹ ኣነ። ኣብ ኩሉ ስፍራ እየ ዘለኹ ኣነ። ኣነ ሞኒካይት ኣብ ኩሉ ስፍራ እየ ዘለኹ። ሃለውለው ኣይብልኒ። እንተዚ ናይ ኖርማል ተሑኪር ገለመለ፣ እዚ ክብድ ዝበለ ግን ሓላፍነት ወሲደ ገፀይ ከፊተ እኳ እየ ዝዛረብ ዘለኹ ሲ። ጭብጥታት ደሓዝክዎ እቶም ወረን ደፋፊኦምኒ። ሞኒካ ከደይቦም ዶ እሞ ከደይብ ዶ ነቶም ህዝቢ ከምፅኦም ዶ መኒካ በጅኺ መደብ ፈሊኺ ብዛዕባ እዚኣ ጓል እዚኣ ክንዛረብ ኢና መደብ ፍለይልና ዝበሉኒ ከምፅኦም ዶ ከምፅእ ዶ ህዝቢ ከውፅእ ዶ ከምፅእ ዶ ኣምፅእ በሉ ኩላቶም ከምፅኦም ካብ ኣዝማዱ ናቱ ጀሚረ ከምፅእ ኣነ ካ ድምፂ ውፅዓት እየ ትፈልጥ ተባዓራይ። ሕጂ ነሽነሽ ሲ ንሄለን ተሓላቑ ኮይንካ ሲ ናይ ጂሰን ዳኣ ተኾንካ ይዛረብካሉ ነሽነሽ ናይ ጂሰን ዳኣ ተኾንካ ይዛረብካሉ ኣብዚ ብዛዕባ እዚ ክትዛረብ ድፍረት ረኺብካ ሲ ጂሰን ግን ቶም ናትካ ሕርር ኢሎም ከለዉ በትን በትን ናይ ጂሰን ከምዚ ኮይኑ ሓንቲ መዓልቲ ብዛዕባ ጂሰን ወረ ክተምፅእ ኣይረኣናካን። ነሽነሽ ፈሽፋሽ ነሽነሽ ሙሉኮ ሓፍቲ ይኣይ ገለ ስኻስ ነሽነሽ ንፋይ ንፋይ ሓሰር ንፋይ ክዳን ሃሩር ፊልፊል ትብል ንምስክር ዘይትበቅዕ ሲ ሙሉኮ ሓፍተይ ከምዚ ገርኪ ኢሎምኒ ክትዛረቢ ከምፆም እዮም ተማምፅዮም ትብሎም ነበርካ መጀመርያ መጀመርያ። እቲ ቪድዮ ናይ ገዓት ዝገበረቶ ሸይጣት እያ ናብ ቻነል ገንዘብ ወላ ወሲዳትሉ እያ እሱ ኣይገርመካን እዚ ክዳን ሃሩር እዚ ከምኡ ክብለካ ዝገርመካ እኳ እዩ። ሕጂ ደቂ ኤረይ ኣነ ሓላፍነት ወሲደ ክዛረብ ከለኹ ነዚ ህዝቢ እዚ ሓቂ እየ ዝነግሮ። ብህዝቢ ምፅዋት የለን። ኣብዚ ሓኹረኩም ኣነ ዝቆለጥጥቆ ምትሕዃር ኣሎ ዶ? ብገንዘብ ህዝቢ ግን ፀወታ የለን። የለን፣ ብገንዘብ ህዝቢ ፀወታ የለን። ወጥ ደቂ ኤረይ ሕሰ ሄለን ሕጂ ሄለን ንባዕላሲ ንባዕልኽን ምስክርክን ነብስኺ ኣይገበርኩን እንተኢልኪ ከኣ ነቲ ሰብ ሒዘ ዝመፅእ ኣነ ነቶም ዝሸጥኩሎም እዚ ናይ ገዓት መደብ እውን ሸይጣቶ ደቂ ኤረይ። ነቲ ቪድዮታት ሸይጣት እያ። ተናውድ ነበራ ከም ዝሽየጣ ፈሊጠን ድየን ኣይፈለጣን እዝግሄር ዋንአን። ካበይ ኣምፅኤ ካብ ጅባይ ድየ ዝዛረብ ኣነሲ። ገንዘብ ሎም ዘበን ደቂ ኤረይ ሎም ዘበን ኣታ ህዝቢ መዓረይ ደቂ ኤረይ መዓረይ። እዚ ስነ ጥበብ ኣብ ደገ ዘሎ ንኩላትኩም ኣብ ሓንቲ ቁራዕ ኣይተወኩም እየ። ብፍላይ ኣብ ኢጓንዳን ኣብ ገለን ዘለኹም ግን ዘይባህልና እንዳምፃኹም መንእሰያትና ተባላሽውልና እምበር ካልእ ወላ ሓንቲ ጥቕሚ የብልኩምን። እዚ ቤቢ ሻወር ሲ ንኣዳም ገሪምውኒ ናይ ኣዳም ንኣዳም ገሪ እዚ ቤቢ ሻወር ሲ ከብደን ተቐላሊዐንስ እሸጦ ብገንዘብ ኩሉ ቢዝነስ እዩ ኮይኑ ዘሎ።